سلام كمي تولو كبرات تخاتاتلتين لهم على تسنبت 26 قنبوت حيزنا زمتنا زيناتاتنا بغم نغربو لساعات اخير لهم ناي وترو تخاتاتلتين مخان سبسكرايب كتقبرونا جانونا بيت سب كتكونون دا تلابخو كسافت سانا كتكاتون نام بخبر عدم امباسي هاجر ايرترا ابي اثيوبيا مبر سلسان معالتنا تسنت ايرترا اب سكايلايت هوتيل كم زخبرن ابتي مدب وكلت منغسي اثيوبيا او اديس ابا مدبرهم امباسادراتن دبلوماسياتاتن سبسلطانن ابارات كوميشن حبرت افريكان ايكونومي كوميشن افريكا كومون وكلتي زبون عالم لخون تكالات ترخيبهم ابتي تسنبت بهلاون تلهيتاتن زريو حبتان بهال حزب ايرترا زنصبارق فيديوتات كم زغربون زخم زيلون كلو ابي احمد رايان والقايتن وسودو كابون دحار ناي حبار صلات زخونو فانون ايرتران حابيرنا نوغا يوم زبل صويت كاب زغرب نوح كم زغبرن درون رايا ابيد حوحات كم تعلب بمقبارهم كم اون والقايت نو حوحات احلفون محاب امدلوات كم زلو يحبر كم زلون منغس ايرترا بوغونو ناي بارود شتا يشتت كم زلون اذا تصقع دس ايبل كبل اب مبل 33 معالتنا صنت ايرترا بمنقد بريزيدنت إسياس أفورقي كم تسمعي قلت ابز سومون زيا مبراقرنا افريكا كلتا كستات مزراربي كوين خمزلون نا ايرترا معالتنا صنت ملكيتم بريزيدنت إسياس أفورقي زم حلالفو ملختن ناي كينيا بريزيدنت غعزنا امريكا خوينم إسياس أفورقي سراويت ايرترا كدما جنبار كسع زلوم حزب ايرترا اسن دحر مبالو كوينو سراويت مكلخال اب تطنقق نخهلو وساني خمز محلالفن كبيدن داغماي كينات اوجنا الو كبل كسمعن كلهم بانصارو ناي كينيا مراحي غعزنا امريكا سيبم امريكا غصا كبيتوبيا ازيرا ناب كينيا بمغنعام زررابو كوينلو ابزلو غزي نوح عمتات ناي امريكا محازان تلا اخيتن كوينا زغلغلت اثيوبيا ابي احمد ناب سلطان كاب زمصات حزوم ابي زوبا زلوا تدلاينت كم زغنسن تنايت زوبا تدلاينت بوتا كاب اديس ابا تركبت دما نيروبي كوينا بزناي مبرق افريقيا تزامد كستات ازررابي زعبا كوينلو ابزلو لغزيم بمرحنتي سياسه فورقي تمرح ايرترام معالتنا صنت نمرب ملاشن زلو حزبيم وقاو جملنا لو كبرنتهم وقز اوجو حيلتات حبرات حيلتات يلو كم زغلصم زفلت كوينم ابلعلي ايرترا كينات نمو داغما انداتدالو كم زخونون ناي غوربيتنا غداي عبد صلوا كم زلون ببال قال بقال كم زغلصن ابز حج ساعات سودان الصومالن بوق زحمسو زلو حغرات كم زخونان كينيا ون ايرترا صبقون سنين زمدنا فطيرات لو ابزلات لو غزيم بريزيدنت إسياس أفورقي حبرات حيلتا زبلون ناي بلصغنا منغستن هوحات كخون خم زخلو بزح زسامعلو غداي كوينلم ابز سمون زي جنرال يوحنس مديد امحارا تداخيميوم ايرترا ون تداخيميو كم اون بلصغنا تداخيمو سلا زلو صلات ون تنحن حمام زلو لو غزيم حجن وقو كندالو علنا قبل تسمع خمز نبرن هذا خمزيلون كلا بريزيدنت إسياس ابزهاب مغرتي نايكينا سيراي مهزو خمزلو سراويت مكلخالن نزمت كل تصابو دلو كم زلو ناي حوحات جنرال يوحنس مديد قالو سبسلطان ኢትዮጵያን ዝሃቡ መልስ ከሆን ከም ዝኽእል ግልጽሎም ኣብዚ ግዜ እዚ ምስ መሪሕነት ቀዳማይ ሚኒስትርን ሕወሓትን ጽቡቕ ርክብ ዘይብላ ኤርትራ ብፍላይ ኣብ ልዕሊ ኣብይ ኣሕመድ ኢትዮጵያ ቀጥታዊ ናይ ወደብ ተጠቃምነት ክወሃባ ኣለዎም ዘይተረፈና ህልውና ጉዳይ ኢሉ ድሕሪ ምግላጹ ኤርትራ ከም ዝቆጥዐ ይፍለጥ اب ايرترا زنبرو احواز سوداناوያን ህዝቢ ኤርትራ ይሆሃናይሎም ኣብ ኤርትራ ዝነብሩ ተፈናቀልቲ ሱዳናውያን ህዝቢ ኤርትራ ይሆሃናይሎም ኣብ ሱዳን ኣብ መንጎ ሰራዊት መንግስትን ተቃዋሚ ሓይልን ኣብ ዝካየድ ዘሎ ውግእ ሓድሕድ ህይወቶም ንምድሓን ብኣሽሓት ዝቁፀሩ ሱዳናውያን ኣብ ኤርትራ ብሰላም ኣትዮም ብዕቑባ ይነብሩ ከም ዘለዉ ዝፍለጥ ኮይኑ እዞም ኣብ ዝተፈላለየ ቦታታት ኤርትራ ዝርከቡ ሱዳናውያን ምስ ህዝቢ ኤርትራ ብሓባር መዓልቲ ናጽነት ኤርትራ ክጽምብሉ ምቕናዮም ዝፍለጥ ኮይኑ ኣብ ተሰነይ ዝቕመጡ ሱዳናውያን ታቤላታት ሒዞም ናብ ቅርዓት ከተማ ብምውፃእ ንህዝቢ ኤርትራ ይሃኖም ኣብ ምግላጽ ይርከቡ ህዝቢ ሱዳን ንህዝቢ ኤርትራ ብግፍዕታት ዝተፈላለዩ ስደትን ካብ ኢትዮጵያ ፋሕብትን ኢሎም ናብ ስደት ዝተሰደዱ ወገናት ኣንጊሉን ኣዕቂቡን ይናብዮም ከም ዝነበረ ዝዝከር ኮይኑ ኣብዚ ናይ ፀባ ግዜ ንህዝቢ ሱዳን ውን ህዝቢ ኤርትራ ርኸባይ ተሳእኒሉ ከም ተቐበሎም ናይ ዝንጋዕን روسيا بلعلي سوبر ماركت كاركيف بستفتصم متقعتي 11 سبات تقتيلهم اب سميناوي كفال يوكرين كتما كاركيف زركب سوبر ماركت بوتادراو سلايد بومب روسيا خم تهرمن 11 سبات كم زموتون بزحات كم زقوسلون سبسلطان تخاب غليصم اب سميناوي ጫፍታ ከተማ ዝርከብ ድኳን ኤፒ ሴንተር ኬውን ዓቢ ባራቅ ከም ተራየን ፕሬዚደንት ዩክሬን ቮሎዲሚር ዘለንስኪ ኣብ እዋን መትቃዕቲ ለ200 ሰባት ኣብ ውሽጢ ሱፐር ማርኬት ክህልው ከም ዝኽእሉ ሓቢሮም ኣብ ማሕደሪ ኣርኪቭ ኦሌህ ሲኒሃቭ ብሰንበት
ቁጽሪ ዝሞቱን 11 ከም ዝዓበየ ክፍልጥ እንከሎም ኣቐዲሞም 6 ሰባት ኣብቲ መጥቃዕቲ ዝተፈጸመሉ ቦታ ከም ዝሞቱ ገሊጾም ነይሮም። ከንቲባ ከተማ ካርኪቭ ኢጆር ተረኮቭ ብዙሓት ሰባት ድሃዮም ጠፊኡ ኣሎ እዚ ንጹር ግብረ ሽበራ ኢሎም ፕሬዚደንት ዘለንስኪ ወሲኹ እዚ ኣብ ልዕሊ ካርኪቭ ዝተፈጸመ መጥቃዕቲ መግለጺ ዕብዳን ሩስያ ኢሉ ክገልጾ እንከሎም ከም ፕሬዚደንት ሩስያ ቭላድሚር ፑቲን ዝኣመሰሉ ዕቡዳት ጥራዮም በዚ መንገዲ ንሰባት ክቐትሉን ከሸብሩን ዝኽእሉ ኢሎም ኢጣልያ ሰብኣዊ ቅልውላው ኣብ ጋዛ ኣብ ዝሓየለሉ እዋን ንፍልስጤማውያን ስደተኛታት ዳግማይ ምወላ ክጅምር ምዃና ሓቢራ። እስራኤል ብዘቕረበቶ ክሲ ኢጣልያ ንሰራሕተኛታት ሕቡራት ሃገራት ምስሊ ብ7 ጥቅምቲ ዘጋጠመ ቀታሊ መጥቃዕቲ ዝተኣሳሰር ኣዋርሕ ነቲ ትካል ትህቦ ዝነበረት ምወላ ሓገዝ ኣቋሪፃ ድሕሪ ምጽናሓ ዳግም ምወላ ሓገዝ ክጅምሮ ምዃና ሓቢራ። እስራኤል ዘቕረበቶ ክሲ ክምርመር ዝጸንሐ ሚኒስትሪ ጉዳያት ወጻኢ ፈረንሳ ዝነበረት ካትሪን ኮሎና ዝምራሕ ናጻዳግ መግምት እስራኤል ንክሳ ዝድግ ዝኾነ መርትዖ ብዘይ ምቕራባ ኢጣልያ እትርከበን ሓያሎ ምዕራባውያን ሃገራት ለገስቲ ሓገዝ ዳግመ ክጅምራ ከም ዝወሰና ይፍለጥ። እስራኤል ድሕሪ 7 ጥቅምቲ ዝተፈጸመ ኣረሜናዊ መጥቃዕቲ ብዝወሰደቶ ግብረ መልሲ ልዕሊ 35,000 ፍልስጤማውያን ከም ተቐትሉን ብጉጅለ ሓማስ ዝተኻየደ መጥቃዕቲ ኣብ ልዕሊ 1,100 ሰባት ክሞቱ ከለዉ ሃሳስ 250 ሰባት ጅሆቶ ተታሒዞም ከም ዘለዉ ይግለጽ። ድሕሪ ናይ 18 ኣዋርሕ ኩናት እስራኤልን ፍልስጤምን ምድሪ ፍልስጤም ናብ ዑና ተቐይሩ ከም ዘለዎ ጸብጻባት ከረጋግጹ ከለዉ ለ7 ጥቅምቲ 2023 ናብ ልዕሊ እስራኤል ብዝተፈጸመ መጥቃዕቲ ካብቶም 13,000 ዝኾኑ ሰራሕተኛታት ስደተኛታት ጋዛ እቶም ዝበዝሑ ኢድ ኣለዎም ኢላ ብምኽሳሳ ሰብኣዊ ቅልውላው ብርኡይ ክውስኽ ክኢሉ እዩ። እዚ ድማ ንላዕለዋይ ኢድ ዘለዋ ለጋሲት ሓገዝ ኣሜሪካ ሓዊሱም ብዙሓት ሃገራት ነቲ ትካል ዝውሃብ ዝነበረ ምወላ ሃንደበ ደው ምባልን ዘዒቡ ሰብኣዊ ቅልውላው ጋዛ ኣብ ዝለዓለ ደረጃ በፂሑ ምህላው ይፍለጥ። ኢጣልያ ንሓገዝ ፍልስጤማውያን ስደተኛታት ዝዓለሙ ፍሉያት ፕሮጀክታት ብምድላው ዳግማይ ምወላ ክጅምር ወሲና ኣስታት 38 ሚልዮን ዶላር ባጀት ሰሊዓ ከም ዘለዎን ኣረጋጊጸላ። ኣሜሪካን ሕብረት ኤውሮጳን ሓዊሱ መብዛሕትአን ወሰንቲ ለገስቲ ሃገራትን ዳግማይ ምወላን ሰብኣዊ ሓገዝ ጋዛ ጀሚረን ከም ዘሎ ክፍለጥ እንከሎም ዳርጋ ንኹሉ ዕማማት ሰብኣዊ ሓገዝ ጋዛ ዘወሃዱ ሰርሕ ኣሜሪካን ሕብረት ኤውሮጳን ሓዊሱ መብዛሕትአን ወሰንቲ ለገስቲ ሃገራትን ዳግማይ ምወላን ሰብኣዊ ሓገዝ ጋዛ ጀሚሮን ከም ዘለዎ ተፈሊጡ። ኣሜሪካዊት ራፐር ኒኪ ሚናጅ ብፖሊስ ኣምስተርዳም ድሕሪ ምእሳራ ኣብ ዓባይ ብሪጣንያ ብዝርከብ ማንቸስተር ኣሬና ከተካይዶ ዝሓሰበት ኮንሰርት ተሰሪዙ። ኒኪ ሚናጅ ልስሉስ ዕጨፋርስ ሒዛ ተባሂላ ተጠርጢራ ድሕሪ ምእታዋ እንተኾነ ግን ብኡን ከም ተፈትሐት ፖሊስ ሆላንድ ኣቃሊዑ። እቲ ምርኢት ግን ትማሊ ሰንበት ኣብ ማንቸስተር ኣብ ዝገበረቶ ኮንሰርት ኣብ ግዚኡ ስለ ዘይበፅሐት እዩ ተሰሪዙ። ኣስታት 20,000 ደገፍቲ ኒኪ ሚናጅ ነቲ ኮንሰርት ብሃንቀውታ ይጽበይዎ ከም ዝነበሩን ገለ ኣባላት ተዓዘብቲ ቢቢሲ ኣብ ዝሃብዎ መግለጺ ብ150 ፓውንድ ትኬት ከም ዝገዝኡን እቲ ሙዚቀኛ ክሳዕ ዝቐርብ ክሳዕ 3 ሰዓታት ክጽበይ ስርሖም ገዲፎም ከም ዝጸንሑን ንቢቢሲ ኣማሪሮም። ብኣቋጽራት ሃገር ሰዓት 1 ድሕሪ ቀትሪ ኣድነቕቲ ናይታ ራፐር ናብቲ ኣዳራሽ ከኣቱ ክፍቀደሎም እንከሎ እንተኾነ ግን ሙዚቀኛታት ሰዓት 3 ፈርዖን ድሕሪ ቀትሪ ኣብኡ ከም ዘይህሉ ተነጊርዎም። ብመሰረት ኣብ ማሕበራዊ መራኸቢታት ዝተዘርግሑ ቪድዮታት እቶም ሙዚቀኛታት ኣብ መድረኽ ምርኢት ከቕርቡ ኣብ ዝነበሮም እዋን ነፋሪት ኒኪ ሚናጅ ገና ካብ ኣምስተርዳም ከም ዘይተበገሰት እዩ። እታ ሙዚቀኛ ካብ ቁፅፅራ ወጻኢ ብዝኾነ ምኽንያት ኣብ ቆፀራ ክሳተፍ እኳ እንተዘይከኣለት ኣድነቕታ ግን ኣብ ግዚኡ ክትሕበር ነይሩዋ ክብሉ ጥርሓን ኣቕሪቦም። ዝኸበርኩም ተኸታተልቲ ንሎሚ ሰንበት ዝበልናዮም ትዕዞ ዜና ናብ ዝፈፂምና ኣለና። ስለምክትታልኩም ብልቢ መስግን ሰላም።